ኣብ ልዕሊ ኤርትራውያን ወሲኹ ኣብ ዝተፈላለዩ ክፍለ ዓለም ኣብ ዘይሕጋዊ ምስጋር ደቂ ሰባት ክነጥፉ ዝጸንሑ ምእሳር ዝምልከትን ከምኡውን ኣብ መግለጺ ቢንያም ግርማይ ሕማቕ ዜና እዩ ዝበሎ ዝምልከትን ንልዕሊ 40 ዓመት ኣብ ቃልሲ ዝጸንሑ እሞ ኣብዚ ሕጂ እዋን ኣብ ቅድሚ ህዝቢ ብረቶም ዘቃጸሉ ዝምልከትን ካልእ ሕጽር ዝበሉ ሓበሬታትን ክሪኢና ክሳብ መወዳእታ ምሳይ ጽንሖ ከምቲ ልሙድ ላይክ ጌርኩም ጀምሩ ላይክ ኣይትረስዑ ለስገው ትራምፕ ኣብ ልዕሊ ካናዳ 35 ሚእታዊት ቀረጽ ከም ዘቕምጥ ኣፈራሪሑ ኣሎ። ፕረዚደንት ኣሜሪካ ዶናልድ ትራምፕ ካብ ሓደ ነሓሰ ጀሚሩ ኣብ ልዕሊ ኣቑሑ ካናዳ 35 ሚእታዊት ቀረጽ ክገብር ምዃኑ እኳ እንተገለጸ ክልቲአን ሃገራት ኣብ ሓድሽ ንግዳዊ ስምምዕ ንምብጻሕ ባዕልን ዝወሰድኦ ናይ ግዜ ገደብ ከም ዘሎ ግን ይፍለጥ እዩ። ኣብ ዋሽንግተን ግን ሓድሽ ውሳነታት ይወጽእ ኣሎ። እቲ ቀረጽ ኣብ ልዕሊ መብዛሕትአን መሻርክቲ ንግዲ ኣሜሪካ ብ15 ሚእታዊት ወይ እውን 20 ሚእታዊት ክግበር ምዃኑ ትራምፕ ኣብ ውልቃዊ ማሕበራዊ መራኸቢታት ትሩዝ ገሊጹ ነይሩ። ትራምፕ ኣብ ሰሙዚ ንኻልኦት መሻርክቲ ኣሜሪካ ልዕሊ 20 ደብዳቤታት ልኢኹሎ ኣብ ቀረባ እዋን ኣብ ልዕሊ ሕብረት ኤውሮጳ ሓድሽ ቀረጽ ከም ዝገብር ገሊጹ ነይሩ። ትራምፕ ልክዕ ከም ካናዳ ነዚ ቀረጽ ክሳብ ሓደ ነሓሰ ተግባራዊ ክኸውን ምዃኑ ቃል ኣትዩ ኣሎ። ገለ ፍርያት ካናዳ በቲ ትራምፕ ኣብ ልዕሊ ሓጺንን ኣሉሚንየም ከምኡውን መካይንን ዘውፅኦ ዓለም ለኻዊ ቀረጽ ኣዝዩ ከም ዝተሃሰየ እውን ተገሊጹ ኣሎ። እዚ ሓድሽ ናይ ምፍርራሕ ቀረጽ ብመሰረት ስምምዕ ካናዳ ኣሜሪካ ከምኡውን ሜክሲኮ ኣብቶም ፍርያት ይምልከት ድዩ ኣይምልከትን ዝብል ንጹር ኣይኮነን ዘሎ። ምሕዳር ትራምፕ ኣብ መላእ ዓለም ኣብ ልዕሊ ፍርያት ኣሉሚንየም ሓጺንን 50 ሚእታዊት ቀረጽ ኣንቢሩ ኣሎ። ኣብ ኣሜሪካ ዘይተሰርሑ መካይንን ከምኡውን ናይ ጽዕነት መካይንን ድማ 25 ሚእታዊት ቀረጽ ኣንቢሩ ኣሎ። ብተወሳኺ ኣብ ቀረባ እዋን ኣብ ልዕሊ ነሓስ 50 ሚእታዊት ቀረጽ ከም ዘውፅእ እውን እዚ ድማ ኣብ ዝመጽእ ወርሒ ተግባራዊ ክኸውን ምዃኑ ኣፍሊጡ ኣሎ። ካናዳ 3 ረብዒ ኣቑሑታ ናብ ኣሜሪካ ከም ትሸይጥ ይፍለጥ። ካናዳ ዓባይ ማእከል ምፍራይ መካይንን ዓባይ ኣቕራቢት ሓጺንን ምዃና ይፍለጥ። ስለዚ ቀረጽ ኣሜሪካ ብፍላይ ነዞም ዓውድታት ከዓኒ ክጎድኦም ምዃኑ እዩ ዝግለጽ ዘሎ። ናብ ቀላ ሓበሬታ ጽዋራ ብቅድሚ ህዝቢ ኣቃጺሎም ዝብል ሓበሬታ ናይ ኩርዲስታን ሰራሕተኛታት ፓርቲ ወይ ኣባላት ወይ PKK ተባሂሎም ዝፍለጡ ነቲ ናይ ሰላም ጻውዒት ብምቕባሎም ስዒቡ ኣጽዋሮም ብወግዒ ኣቃጺሎም ኣለዉ። እዞም PKK ዝተባህሉ ሰልፊ ድሕሪ ናይ ልዕሊ 40 ዓመት ዕጥቃዊ ቃልሲ ብመንግስቲ ቱርኪ ዘቕረበሎም ናይ ሰላም ጻውዒት ድሕሪ መቕባሎም እዮም ዕጥቃዊ ቃልሲ ብወግዒ ኣቃሪጾም ዘለዉ። እዚ ጉጅለ ንዝሓለፈ 40 ዓመት ንሃገራውነት ኩርዳውያን ብምስፋን ንናጽ ሃገር ኩርዳውያን ንምፍጣርን ዝዓለመ ምዃኑን ይፍለጥ። ፕረዚደንት ቱርኪ ረሲፕ ታይብ ኤርዶጋን ነቲ ስጉምቲ ካብቲ ምስቲ ሃገር ተኣሲሩ ዘሎ ደማዊ ሰንሰለት ሙሉእ ብሙሉእ መብታኺ ብምባል ንኢድዎ ኣሎ። እቲ ግጭት ካብ ዝጅምር ኣስታት 40,000 ሰባት ክሞቱ እንከለዉ PKK ብቱርኪ፣ ኣሜሪካ፣ ሕብረት ኤውሮጳን ዓባይ ብሪጣንያን ከም ግብረ ሽበራዊ ጉጅለ እዩ ዝፍለጥ ጸኒሑ። መስርሕ ምፍታሕ ኣጽዋር ኣብ ቱርኪ ጥራይ ዘይኮነ ኣብ ኢራቅ፣ ሶርያ፣ ኢራን እውን ይካየድ ኣሎ። ውሑዳት ኣባላት PKK ቅድሚ ናብ ማዓስከሮም ምምላሶም ኣብ ሱሌማንያ ኩርዲስታን ኢራቅ ኣብ ዝካየድ ዘሎ ስነ ስርዓት ኣጽዋሮም ኣቐሚጦም ኣለዉ። ተቃውሞ ሰልፊ ዴሞክራቲክ ቱርኪ ዝድግፍ ነቲ መስርሕ ክከታተልዎ ከም ዝጸንሑ ማዕከናት ዜና ቱርኪ ድማ ብዛዕባ እዚ ጸብጺበን ኣለዋ። መስርሕ ምፍታሕ ኣጽዋር ኣብ ዝቕጽል ኣዋርሕ ክቕጽል ትጽቢት ከም ዝተገብረሉ እውን ይግለጽ ኣሎ። ብተሳትፎ መንግስቲ ኣብ ዞባ ቱርኪ፣ ኢራቅ ከምኡውን ኩርዲስታንን ክቕጽል ትጽቢት ይግበር ኣሎ። ነዊሕ እዋን ኣብ ቤት ማእሰርቲ ዝጸንሐ መራሒ PKK ዓብደላ ኦካላን ካብ ዕጥቃዊ ቃልሲ ናብ ዴሞክራሲያዊ ፖለቲካውን ሕግን ብወለንታና ዝተገብረ ምስግጋር እዩ ክብል ገሊጹ ኣሎ። ብ1999 ካብ ዝማረኽ ንድሓር ኣብታ ካብ እስታንቡል ንደቡብ ምብራቕ እትርከብ ንእሽቶ ማዓስከር ቤት ማእሰርቲ ኢምራሊ ንበይንዩ ተዓጽዩ ጸኒሑ። ናብ ቀላ ሓበሬታ በዚ ኣብዚ እዋን ዝካየድ ዘሎ ዓለም ለኻዊ ስርሒት ልዕሊ 150 ጥርጡራት ከም ዝተኣሰሩ ተሓቢሩ ዝብል ሓበሬታ እዩ። ብዘይሕጋዊ ምስጋር ደቂ ሰባት ዝተጠርጠሩ ልዕሊ 150 ሰባት በዚ ኣብ ውሽጢ 6 መዓልቲ ዝተኻየደ ዓለም ለኻዊ ስርሒት ኣብ ትሕቲ ቀይዲ ከም ዝኣተዉ ተሓቢሩ ኣሎ። እቲ ካብ 43 ሃገራት ኣፍሪቃ፣ ኤውሮጳ፣ ኤስያ ከምኡውን ደቡብ ኣሜሪካን ዝመጹ 15,000 መኮንናት ዘሳተፈ ስርሒት ልዕሊ 1,000 ግዳያት ዘይሕጋዊ ምስጋር ደቂ ሰባት ኣብ ትሕቲ ቀይዲ ከም ዝኣተዉ ተገሊጹ ኣሎ። ኣብዚ ኣብ ከም በዓል ሱዳን፣ ሊብያ ኣብ ልዕሊ ኤርትራውያን ከምኡውን ኢትዮጵያውያን ዝተፈጸመ ምስጋር ደቂ ሰባት ከም ዝርከብዎ እውን ተጠቒሱ ኣሎ። ናብ ቀላ ሓበሬታ ትማሊ ዝተኻየደ ሻውዓይ መድረኽ ቱር ዲ ፍራንስ ዝምልከት እዩ። ትማሊ መበል ሻውዓይ መድረኽ ቱር ዲ ፍራንስ ተኻይዱ ነይሩ። ኣብዚ ኻኒ ታዲ ፖጋጃ ዕውት ኮይኑ ኣሎ ማለት እዩ። ኣብዛ ሻውዒት መድረኽ ዓቐብ ዝመልኣ ስለ ዝነበረት ኣብ ብጫ ማልያ ከምኡውን ናይ ኣንበሳ ዓቐብ ዓብ ለውጢ ክትገብር ትጽቢት ተገይሩ ነይሩ ማለት እዩ። ብጀካ እውን ኣብ ግሪን ጀርዚ እውን ለውጢ ክትገብር ከም እትኽእል ፍሉጥ እዩ ነይሩ። ምክንያቱ ኣብ ቀጠልያ ማልያ መሊሶም ዘለዉ ተቐራራቢ ነጥቢ ስለ ዝነበሮም ሞኻኒ ምዞም ቀጠልያ ማልያ ታዲ ፖጋቻ ይወዳደር ስለ ዘሎ ማለት እዩ።
ስለዚህ ታዲዮ ፖጋቻ ኣብዚ ናይ ብጫ ማልያ ወይ ዛ መድረክ እዚኣ ክዕወተላ ክእል እዩ ካብቶም ዝተገመቱ ሓደ እዩ ስለዚ እዚኣ እንድሕር ተዓዊትላ ኸዓኒ በቲ ዝወስዶ ወይ በቲ ዝረኽቦ ነጥብታት እውን ንግሪን ጀርዚ ክወስዳ ከም ዝኽእል ርዱእ ነይሩ ማለት እዩ ስለዚ ኣብ ትማሊ ዝነበረ ሻውዓይ መድረኽ ከም ትሪእዎ ዘለኹም ቀዳማይ ታዴ ፖጋቻ ዕውት ኮይኑ ምስ ተሃዲማ ዝነበረት ጉጅለ ዝነበሩ እዮም ተዓዊቶምላ ስለዚ ቀዳማይ ታዴ ፖጋቻ ካልኣይ ቬንገጋርድ ብምዃን ተዓዊቶም ኣለዉ ጀካ ዙን ኣብ መንጎ 20 ነጥቢ ተውህብ ዝነበረት ግሬስያ ኮርቲንያ ዝተባህለ ተዓዊትላ ቢንያም ግርማይ ኣብዚ 9 ነጥቢ እዩ ወሲዱ ማለት እዩ መበል ሻውዓይ ብምውፃእ 9 ነጥቢ ወሲዱ ቅድሚኡ ዝመርሑ ዘሎ ኣብ ግሪን ጀርዚ እውን ሚላን 10 ነጥቢ ወሲዱ ማለት እዩ ስለዚ 9 ከምኡን 10 ነጥቢ ወሲዶም እቶም ኣብ ግሪን ጀርዚ ዝመራርሑ ዘለዉ ወይ ከዓ እቶም ክወስድዋ ትፅቢት ዝተገብረሎም ማለት እዩ ብድምር ከም ትሪእዎ ዘለኹም ታዴ ፖጋቻ ኣብ ብጫ ማልያ ኣብ ቀጠልያ ማልያ ማለት እዩ ኣብ ቀጠልያ ማልያ ታዴ ፖጋቻ እዩ ዝመርሕ ዘሎ በቲ ትማሊ ዝወሰዶ ቀዳማይ ዝወሰዶ ነጥቢ ከም ትሪእዎ ዘለኹም ንቢንያም ከምኡን ሚላን ናይ ነዊሕ ናይ ብዙሕ እዩ ፈሊዎም ዘሎ ማለት እዩ ስለዚ ታዴ ፖጋቻ ቀጠልያ ማልያ ዓቂብዎ ኣሎ ማለት እዩ ብጀካ ዙን ብጫ ማልያ ምስ ወያ ዘላ ምስ ታዴ ፖጋቻ ንቬንጌጋር ናይ 54 ካሊእ ብምብላፅ ብጫ ማልያ እውን ዓቂብዎ ኣሎ ከምኡን ግሪን ጀርዚ ክልቲኡ ዓቂብዎ ኣሎ ማለት እዩ ቢንያም ድሕሪ ሸውዓይ መድረኽ ኣብ ዝሃቦ መግለፂ ፖጋቻ መድረኽ ከም ዝሳዕወተ ምስ ሰማዕኩ ሕማቕ ዜና እዩ ኢለ ኣብ ቀጠልያ ማልያ ኣስጋእድ እዩ እንተኢልኩምኒ ወይ መልሰይ ብምባል ቢንያም ኣብ መግለፂ ተዛሪቡ ኣሎ ስለዚ ፖጋቻ ቀጠልያ ማልያ እውን ይወዳደር እዩ ዘሎ ቀጠልያ ማልያ ንክወስዳ እውን ኣስጋእ ምዃኑ እዩ ቢንያም ተዛሪቡ ዘሎ ምክንያቱ እቲ ተሪፉ ዘሎ መድረኻት ምስ ንሪኦ ካብ ናይ ሎም መዓልቲ ምስ ንጅምር ሻሙናይ መድረኽ ሻሙናይን ናይ ሎምን ናይ ፅባሕን ክልቲአን ፍላቴን እዚአን ከዓ ነቶም ቮላቲስታ ዝጥዕማየን ማለት እዩ ንበዓል ቢንያም ዝጥዕማየን ስለዚ እተን ተሪፈን ዘለዋ ፍላት ክሳብ 21 መድረኽ እዩ ዘሎ እተን ተሪፈን ዘለዋ መድረኽ ምስ ንሪአን ሻሙናይ ታሻዓይን መድረኽ ከምኡን 11 መድረኽ ፍላት ኣላ 17 መድረኽ ፍላት ኣላ 4 ማለት እዩ 21 መድረኽ እውን ፍላት ኣላ ስለዚ 5 ፍላት ኣለዋ ወይ ከዓ ንቮላቲስታ ዝጥዕማ ማለት እዩ 5 መድረኽ እየን ዘለዋ ተስተረፈ ብምሉእ ጎቦታት ዝመልኦ ብጀካ ሓንቲ ኢንዲቪዥዋል ኣላ ስለዚ ተኻልእ ብምሉኡ ጎቦታት ዝመልኦ እዩ ስለዚ ተኻልእ ብምሉእ መድረኻት ፖጋቻ ክዕወተሉ ይኽእል እዩ ወይ ከዓ ዝበዝሐ ፖጋቻ ክዕወተሉ ይኽእል እዩ ስለዚ በዚ ኸኒ ኣብቲ ናይ ግሪን ጀርዚ ወይ ከዓ ነጥቢ ምስ ናይ ግሪን ጀርዚ ውድድር ኦልሬዲ ኣትዩሎ ማለት እዩ ስቲል ከዓ ቀዳማይ እዩ ዘሎ ስለዚ ፖጋቻ ተኽእሎ ኣለዎ ቀጠልያ ማልያ ክወስዳ ሓቂ እዩ ቢንያም የፈርሕ እዩ ዝበሎ ሓቂ እዩ ቱር ዲ ፍራንስ ሎም መዓንቱ እውን ሻሙናይ መድረኽ ቀፂሉ ክውዕል እዩ 171.4 ኪሎ ሜትር ዝሸፈነ ይኸውን እቲ ዝበዝሐ እውን ጎልጎል እዩ ስለዚ ኣብ ግሪን ጀርዚ ቀጠልያ ማልያ ንዝወዳደሩ ዘለዉ ዓብዪ ለውጢ ክትገብር ትኽእል እያ ማለት እዩ ስለዚ ፅቡቕ ዕድል ንቢኒ ናብ በቀል ሓበሬታ ሄኖክ ሙሉ ብርሃን ዝሳተፈሉ ዘሎ ቱር ማግኒፊሸንት ዝምልከት እዩ ትማሊ እውን ሻድሻይ መድረኹ ኣካይዱ ኣሎ ኣብዚ ኸኒ ሄኖክ ሙሉ ብርሃን ቮላታ ብምስዓር ክዕወተላ ክኢሉ ኣሎ ሻድሻይ መድረኽ ማለት እዩ ሄኖክ ሙሉ ብርሃን በዚ ትማሊ ዘመዝገቡ ኸኒ ኣብ ብጫ ማልያ ብ4 ካሊእ ጥራይ ተፈልዩ ካልኣይ ኣሎ ኣብ ቀጠልያ ማልያ እውን ካብ ኡራጋዊ ተቐዳዳማይ ብ14 ነጥቢ ተፈንቲቱ ካልኣይ ተርታ ኣሎ ስለዚ ኣብ ክልቲአን ብጫ ከምኡውን ቀጠልያ ኣብ ክልቲኡ ካልኣይ ኣሎ ኣብ ኣንበሳ ዓቐብ እውን ሳልሳይ ተርታ እዩ ዘሎ እዚ ውድድር እዚ ብካልኣይ ፕሮ ዝዕቀን ውድድር ቱር ማግኒፊሸንት ሻንጋይ 8 መድረኽ እዩ ዝካየድ ኣብ ሻሙናይ መድረኽ እዩ ዝውዳእ ስለዚ 2 መድረኽ ተሪፉ ኣሎ ሎምን ከምኡውን ፅባሕን ክካየድ እዩ ሄኖክ ሙሉ ብርሃን ዕድል ኣለዎ እንተወሓደ ሓንቲ ማልያ ሒዙ ክምለስ ማለት እዩ ፅቡቕ ዕድል ኒ ሄኖክ ሙሉ ብርሃን ሰዝጋይስ ሎም መዓን ዝበልናዮ መደብ ዝመስል ነይሩ ክሳብ ዝቕፅል ሰላም